ንሳቶም ድማ ብሓደ ኾይኖም፣ እንታይ ዓይንኹም ጥራይ ደኣ፣ ጸጉርኹም እውን እኮ ዋላ ሓንቲ የለን። እንታይ ዓይነት ነገር እዩ ገጢሙኩም? ያ ኣላህ ያ ረቢ ብምባል ተዛረቡ። ክልተ ብየማንን ጸጋምን ኣእዳወይ ሒዞም ደጊፎም ኣተንስኡኒ እሞ ናብ ገዛይ ኣተኹ። ኣብ ዓራተይ ምስ ኣደቀሱኒ ንቑሩብ ግዜ ህድኣት ኮነ። እሞ ጸኒሖም ስድራይ ናብዝን ናብትን ኢሎም ዝፈልጡንን ዝፈልጥዎምን መሻይኻትን ቃድታትን ብቴሌፎን ብምጽዋዕ ዱዓ ማለት ጸሎት ክገብሩለይ ተኣኻኸቡ። ሰይጣን እዩ ተፈታቲንዎም፣ ወቕዒ ረኺብዎም፣ ቁርኣን ንቕራእ ብምባል ክዛረቡ እንከለዉ እሰምዖም ኣለኹ። ጸኒሖም ድማ ማይ ዘምዘም ማለት ንኣጋር ኣብ ምድረ በዳ ዝነትዓላ ማይ ምዃኑ'ዩ ኣምጺኦም ኣስተዩኒ። እቶም ኣጋይሽ ከበሮ ሒዞም ክወቕዑ ምስ ጀመሩ የማነይቲ ኢደይ ኣልዒለ ትም ክብሉ ኣመልከትኩሎም እሞ ኩሎም ፍቓደይ ንኽፍጽሙ ብጸጥታ ተጸበዩኒ። ኣብ ማእከል እዚ ጸጥታ ሓደ ዓቢ ድምጺ ኣብ ውሽጢ ገዛይ ኣቃልሐ። እዚ ድምጺ እዚ ክሳዕ ሎሚ ኣብ እዝነይ ኣሎ፣ ይመላለስ። እቲ ድምጺ ምስ ሰማዕኩ ኣይተጠራጠርኩን። ናይ መን ምዃኑ ፈለጥክዎ። ንብዓተይ ብምዕጉርተይ እናፈሰሰ፣ ብኣፈይ ምዝራብ እኳ እንተ ዘይኮነለይ፣ ብልበይ ክዛረብ ጀመርኩ። ከም ዝተረታዕኩ ኣመንኩ። ለካስ ንሱ ነቲ ካብ ኣፈይ ዝወጽእ ጥራይ ዘይኮነስ፣ ነቲ ኣብ ሓሳባትን ልቢ ሰባትን ዘሎ ሕቡእ ከይተረፈ ይፈልጥ እዩ። ሽዑ ጐይታ ተዛረበኒ፣ ኣነ ድማ ሰማዕክዎ። ኣነ የሱስ እየ። ንባሕሪ ዝዘርጋሕክዎ፣ ሰማይን ምድርን ኩሉ ኣብ ውሽጡ ዘሎን ዝፈጠርኩ፣ ካብቲ ልዕል ዝበለ ቦታ ልዕል ኢለ ስለ ንብዓትን ብኽያትን ወደይ ክብል ከድሕነካ ናባኻ መጻእኩ። ናይ ወደይ ናይ ፈታውየይ ናይ 10 ዓመት ንብዓት ኮፍ ምባል ኮሊእኒ። ንስኻ እኳ እንተ ዘይፈተኻ፣ ኣነ ግና ስለቲ ዝተጸውዐ ስመይን ስለቲ ፈታውየይን ክብል ፈቒደ መጻእኩ በለኒ። ጐይታ ድሕሪ ምዝራቡ ክልተ ሰለስተ ስጉምቲ ቀሪቡ ኣብ ጥቓይ ደው በለ። መሊሱ ድማ በቲ ልቢ ዝማርኽ ድምጹ፣ ኣይትፍራህ፣ ኣጆኻ ናባይ ንዓ ምስ በለኒ፣ ኣነ ኸኣ ኣብ ዓራተይ ኮይነ ከይተንቀሳቐስኩ፣ ዝዘርጋሕክዎ ኣእዳወይ ከይመለስኩ ፈዚዘ ትም በልኩ። እንደገና ድማ ነቲ ተስፋ ዝቖረጸን ዝሰንበደን ሰብነተይ ከም ገለ ኢለ ሓይለይ ኣኻኺበ ናይ ሞት ሞተይ ንስኻ መን ኢኻ በልክዎ። ጐይታ ከይሰልቸወኒ ኣነ ኣምላኽ እየ። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እየ። እንተ ተቐቢልካኒ ህይወት ክትረክብ ኢኻ። ናብ ኣንፊ ብልሒ እንተ ኣድሓርካ ግን ንዓኻ እዩ ዝገደካ በለኒ። ኣነ ድማ መለስኩሉ፣ ን42 ዓመታት ኣጽኒዐ ዝሓዝክዎ ናይ ሙስሊም ሕብረተሰብ ናይ ሃይማኖት መራሒ እየ። ኣነ ሃይማኖተይ ክሓድግ ስለ ዘይደሊ፣ ገዲፍካኒ እንተ ኸድካ እንታይ ኣለዎ? በልክዎ። መሊሰ ድማ፣ መን እዩ ድማ ብዛዕባይ ን10 ዓመት ዝበኪ? ኣነ ናይ ዝኾነ ይኹን ሰብ ንብዓት ዝደሊ ኣይኮንኩን ብምባል መለስኩሉ። ኣምላኸይ ድማ ካብ ምሕረቱ፣ ካብ ፍቕሩን ርሕሩሕነቱን ዝብገስ ናይ ኣቦ ባህርዩ ከይተለወጠኒ፣ ከይሰልቸወኒ፣ ከምዚ ኢሉ ተዛረበኒ። ምጥፋእኻ ዘተሓሳሰቦ፣ ብዛዕባኻ ዝነብዐን ዝጸለየን ባርያይ ኣሎ። ክትሕበንዶ ትደሊ ኢኻ? ብምባል ሓተተኒ። ኣነ ድማ ኣብቲ ግዜ እቲ ኣይተለወጥኩን ነበርኩ እሞ፣ ምክርኻረይ ቀጸልኩ። ንኽድሕን ፍቓደኛ ከም ዘይኮንኩ ምስ ገለጽኩሉ ኸኣ ገዲፉኒ ኸደ። ዓብዪ ሰኸም ከም ዝተራገፈለይ ፍኹስ በለኒ። ፍርሃተይን ስንባደይን ገዲፉኒ፣ ግን ከኣ ብውሽጠይሲ ምጭናቐይ ኣይተረፈንን። ከምዚ ኢልና ኸለና፣ ኣብ ዙርያይ ዝተኣኻኸቡ ዘመድ ኣዝማድ ኩሎም ብሓንቲ ቃል ኮይኖም፣ እዋእ፣ ሕጅስ በይኖም ዓጀውጀው ክብሉ ጀሚሮም እምበኣር? ብምባል ከይደለኽዎ ዱዓ ማለት ጸሎት ቀጸልዎ። ምሉእ ለይቲ ክበልዑን ጸሎት ክገብሩን ሓደሩ። ከም ዘይወግሕ የለን ወግሐ። ምሉእ ኣካለይ መበገሲኡ ዘይፍለጥ ነገር ተላዒሉኒ፣ ብኸብዲ ኢደይ ነቲ መንደቕ እንዳረሃጽኩ ገጸይ እስር ኣቢለ፣ ብዛዕባይ ዝበኪ መን እዩ? እንታይ ጎዲልኒ ምስ በልክዎ እዩኸ ብዛዕባይ ዝበኪ? ኣስተቕፍሩላሂ ኢለ ተዛሪበ ከይወዳእኩ፣ ቤተሰበይ ካብ ዓራተይ ብኽልቲኡ መንኩበይ ሒዞም ሓፍ ኣቢሎም ንእግረይ ካብቲ ዓራት ኣውሪዶም ኣብ መሬት ገበርዎ። ክዳውንተይ ኣውጺኦም ናይ መስጊድ ክዳውንተይ ኣልበሱኒ። ሓዲኦም ክዳነይ ብምኽዳን፣ ሓዲኦም ድማ ጫማይ ብምእሳር ተብተብ ኢሎም ኣልበሱኒ እሞ ተንሳእኩ። ተተሓሒዝና ድማ ብመኪና ጌርና ናብቲ መስጊድ ኣምራሕና። ኣብ መንገዲ እናኸድና እንከለና፣ እቲ ዝተዛረበኒ ድምጺ ናብ ምሉእ ኣካላተይ እንዳመጸ ይመላለሰኒ ነበረ። ንሓዘነይ ምጽንናዕ፣ ንድኻመይ ሓይሊ ይመልኣኒ። እቲ ክፉእ ሰይጣን ድማ ከስሕተኒ፣ "ተጠንቀቕ፣ ሃይማኖትካ ከይትልውጥ" እንዳበለ ሕሹኽ ይብለኒ። ሓደ ሓደ ግዜ ድማ ክድነቕ ከለኹ መሊሰ፣ "ብፍጹም ኣይከውንን'ዩ። መን ይፈልጥ፣ እዚ ሰብኣይ ናይ ኣሜሪካውያን ሰላይ ክኸውን ኣለዎ። ምናልባት ብገንዘብ ዝተጠበሩ ዒራቓውያን ነጊሮሞ ይኾኑ። ድማ ሳዳም ንዓይ ከም ዘኽብሩንን ከም ዝፈትዉንን ሰሚዖም ንኽልምነሎም ወይ ከኣ ብህይወቶም ክሕዝዎም ደልዮም እንተኾኑኸ መን ይፈልጥ?" ክብል ጀመርኩ። ውሽጠይ ግና፣ "ተቐበሎ፣ የዋጽኣካ'ዩ" ይብለኒ። ድሕሪ ብዙሕ ምጉት ከኣ፣ ድኻም ዝተጻዕኖ ኣካላተይ ከቢድ ድቃስ ሒዝዎ ህልም በለ። ከም ዘይወግሕ የለን ወጊሑ። ለይቲ ሰላት ብዘይምግባረይ እንዳተጠዓስኩ ተንሳእኩ። እቲ ናይ ትማሊ ድምጺ ሎሚ እውን ኣብ ልበይን ኣብ እዝነይን ይመላለሰኒ። "ኣይትፍራህ" ዝብል። ወገግ ኢሉ ዝበርህ ናይ ጸሓይ ብርሃን ምውግሑ ኣበሰረና። ሮሞዳን ንምኽባር ብንግህኡ ኣብ ኣርባዕቲኡ መኣዝናት ናይ ባቕዳድ ከካብ ዘለውዎ ብምትንሳእ ንፈጣሪኡ ይምሕጸን። "ኣላሁ ኣክበር፣ ኣላሁ ኣክበር" ዝብል ናይ ህዝቢ ድምጺ ነቶም ዝተፈላለዩ ሚሳይላትን ነፈርትን ኣጻዊዶም ነታ ከተማ ዝሕልዉ ዝነበሩ ሰራዊት ሓይልታት ኪዳን እኳ እንከይተረፈ ኣሰንቢድዎም ነይሩ። ቀጽሪ ናይቲ መስጊድ ክግለጽ ብዘይከኣል ብዝሒ ህዝቢ ካብ ጻት ክሳብ ጻት መሊኡ ነበረ። ኣብ ዙርያኡ፣ ኣብቲ መንገድን ኣብ ከባቢኡን ጻዕዳ ጀለብያ ብዝለበሱ ሰገድቲ ህዝቢ ተመሊኡ ክረአ ከሎ፣ ኣብ ክረምቲ ዝወረደ በረድ ኣምሲልዎ ነበረ። ንሕና ኣብኡ ምስ በጻሕና ድማ፣ ኣነ ናብታ ሰላት እንገብረላ ቡምባ ማይ ከይደ ክሕጸብ ጀመርኩ። ድሒሮም ዝመጹ ካልኦት ሙስሊም ከኣ በቲ ዋና ማዕጾ "ኣላሁ ኣክበር" ብምባል እንዳተደፋፍኡ በቲ ማዕጾ ይስጉሙ ነበሩ። ኩላቶም ጻዕዳ ጀለቢኦም፣ ኣብ ርእሶም ድማ እቲ ናይ እስልምና መለለይና ዝኾነ ቆቢዕ ጣግየት ገይሮም ይኣትዉ ነበሩ። ሓደ ካብዚኣቶም ምጽዕዳዉ ክግለጽ ዘይከኣል ፍሉይ ግርማ ሞገስ ዝተለብሰን በቲ ካብ ኣዒንቱ ዝወጸ ናይ ብርሃን ጨረር ድማ ከይተቓለሰ ዝስዕር፣ ከይተዋግአ ኸኣ ዝማርኽ ጅግና ነበረ። ኣብ ምዕጉርቱ ዝበቖለ ጭሕሙን እቲ ኣብ መንኩቡ ወሪዱ ዝተዘርግሐ ጻዕዳ ከም በረድ ዝመስል ጸጉሩን ምስቲ ርግእ ዝበለ ኣሳጉምኡን ኣጠማምትኡን ኩሉ ክረአ ከሎ፣ ካብቶም መንበሪኦም ኣብ ሰማየ ሰማያት ዝኾኑ መላእኽቲ ዝመጸ ምዃኑ ኣየጠራጥርን። ካብ ኩሉ ዝደነቐኒ ድማ፣ እቲ ህዝቢ ንኽኣቱ ንሓድሕዱ ክደፋፋእን ሰንከልከል ክብልን ከሎ፣ ንሱ ግና ብህድኣት ልክዕ ከም በዓል ስልጣን እንዳሰጎመ ይመጽእ ምንባሩ እዩ። ዋላ ሓደ ኣይደፍኦን፣ ንሱ እውን ንዋላ ሓደ ኣይደፍአን። ልዕሊ ኩሉ ግና፣ እቶም ህዝቢ ነቲ ምስኦም ሓቢሩ ዝስጉም ዝነበረ ጎይታ የሱስ ክርእይዎ ዘይምኽኣሎም እዩ። ስጉምቲ ከይተረፈ ሰላም፣ ሓጎስን ዕረፍትን ይህቡ ነይሮም። የሱስ ዘለዎ ከባብን ንሱ ድማ ክመጽእ ከሎን ኣዒንተይ ይርእያ። ጎይታይ እንተዘየሎ ግን ዕውርነተይ ይቕጽል። እዚ ከምዚ ኢሉ ከሎ፣ ሰላት ድሕሪ ምፍጻመይ ኣብ ጥቓይ ደው ኢሉ ተዓዘበኒ። ከንፈሩ ንዘረባ ኣይተንቀሳቐሰን፣ ብዙሕ ንኸረድእ ኣይጽዕርን። ንሱ ከይተዛረበ ዝዛረብ፣ ከይደኸመ ዘረድእ ጅግና እዩ። ፍርሃትን ስንባድን ዘናወጾ ኣካለይ ከም ዘለዎ ኮይኑ፣ "ክትሕጸብ ሰላት ድማ ክትገብር ዶ ትደሊ ኢኻ?" ኢለ ክሓቶ ገና ብልበይ ክሓስብ ከለኹ፣ ንሱ መለሰለይ። "ንኽሕጸብ ኣይኮንኩን መጺአ። ንዓኻ ግና እግርኻን ኢድካን ዘይኮነስ ልብኻ ክሓጽበካ መጺአ" በለኒ። "በቲ ኣነ ዝህበካ ማይ እንተ ተሓጺብካ ንዘለኣለም ክትነጽህ ናተይ ድማ ክትከውን ኢኻ በለኒ። ዝነግረኒ ዝነበረ ንኽቕበሎ ይኹን ንኽኣምኖ ከቢዱኒ። ዕድመይ ምሉእ ዝኽተሎ ዝነበርኩ ሃይማኖተይ ንምሕዳግ ከቢዱኒ። ብጽልእን ብዝተሰላቸወን ኣጠማምታ እንዳረኣኽዎ ገዲፈዮ ናብ መስጊድ ኣተኹ። ቁርኣን ክቐርእ ክዳሎ ከለኹ ኣብራኸይ ረድረድ በላኒ። ልሳነይ ወታእታእ፣ ምሉእ ኣካላተይ ድማ ቀጥቀጥ በለ። ኩነታተይ ዝተዓዘቡ ናይ ሙስሊም ሕብረተሰብ ዓይኒ ዓይነይ እንዳረኣዩ ኣላህ ተገሊጽሎም ኣሎ ወይ ድማ ነቢይና መሓመድ ተገሊጽሎም ይኾኑ ብዝብል ሓሳባት ንሓድሕዶም ተጠማመቱ የሕሸኽሸኹ ነበሩ። ኣብ መንጎ እዚ ሓይለይ ጠሊሙኒ ዘልሓጥ ኢለ ወደቕኩ። ንረድኤት ኢደይ ናብቲ ህዝቢ ዘርጋሕኩ። በቲ ዝኾነን ኣብ ልዕለይ ዝኸውን ዘሎን ኩሉ ውሽጠይ ፍርሃትን ስንባድን ኣጨኒቑኒ፣ ንብዓተይ ብምዕጉርተይ ኮረር እንዳበለ ክፈስስ ጀመረ። በቲ ግዜ እቲ መሻይኻትን ካልኦት ተረባሪቦም ካብቲ መስጊድ ኣውጺኦም ናብ ገዛይ መለሱኒ። ናብቲ ሳዳምን ስድራ ቤቶምን ዘዳለዉልና ግዝያዊ መሕብኢ ቤትና ክንከይድ፣ ርእስኻ ንጸላኢ ምቅላዕን ርእስኻ ምጉዳእን ጥራይ ዘይኮነስ፣ ነቲ ክሳዕ ሎሚ ብዓቢ ምስጢር ተታሒዙ ዘሎ ሳዳምን ስድራ ቤቶምን ካብ ኣሜሪካን ካብ ሓይልታት ኪዳንን ተሓቢኦምሉ ዘለዉ ስፍራ ምቅላዕ እዩ ኢለ ስለ ዝፈራህኩ፣ ናብ ቀንዲ ገዛይ ክወስዱኒ ሓበርክዎም። ብምስንባድ፣ ብፍርሃትን ብሕቶን ብዝተመልኡ ብዙሓት ህዝቢ ተዓጂበ ናብቲ ናይ ቀደም ገዛይ ኣተኹ። ኩሎም ብዝተኻእሎም መጠን መሻይኻትን ኢማማትን ካልኦት ተኣኻኺቦም ዱዓ ማለት ጸሎት ገበሩለይ። ብኸምዚ ኩነታት ንኽልተ መዓልቲ ቀነና። እንተኾነ ግን ዓይነይ ይኹን ልሳነይ ኣይተኸፍተን። ዕዉርን ዓባስን ኮይነ ተረፍኩ። ኣብ መወዳእታ ድማ መሻይኻትን ዑልማን ማለት ቁርኣን ዝፈልጡ ኩሎም መስፍሕ ማለት መቕረጽያ ሒዞም ከይቀረጹ ደኣ ብምግባር ነዚ ናይ ክርስትያን ሃይማኖት መራሒ ዝኾነ ንኸርሕቑለይ እንተሓተትኩ እኳ መሊሱ ገደደኒ እምበር ዋላ ሓንቲ ኣይገደፈንን። ካብ ምሉእ መሬት ዒራቕ ዝተፈላለዩ ሰባት እንዳመጹ ክሓትኑ ከለዉ፣ ካብ መጀመርታ ጀሚሩ እቲ ዝተፈጸመን ዝረኣኽዎን ዝተዛረበንን ሓደ ብሓደ ኣብ ወረቐት ብምጽሓፍ ክነግሮም ጀመርኩ። ኩሎም ዝተፈላለዩ ሓሳባት ይህቡኒ። መራሕቲ ሃይማኖትን ዓበይቲ እስላምን ብሓባር ኮይኖም፣ መሓመድ እምበር የሱስ ተገሊጹለይ ኣይትበሉ ድማ፣ ኣላህ ስለ ዝደለየኩም ተገሊጹልኩም ኣሎ እሞ ስቕ በሉ። ልዕሊ ኩሉ ድማ ሓውኹም ሳዳም ሑሴን እዚ እንተሰሚዖም ክጉህዩ እዮም ብምባል ምኽርን ተግሳጽን ክህቡኒ ጀመሩ። ከምዝን ከምትን እንዳበልና ንኽልተ መዓልታት ምስ ዋላ ሓደ ከይተራኸብኩ ኣብ ገዛይ ኮፍ ኢለ ቀነኹ። ሓደ መዓልቲ ኣብ ሰዓታት ድሕሪ ቀትሪ ብግምት ከባቢ ሰዓት 3 ክኸውን ከሎ፣ ሳዳም ሑሴን እቲ ዝኾነ ኩሉ ሰሚዖም ክሓቱኒ ምስ ሰበይቲ ወደይ ናይ መጀመርያ ጓሎም ኮይኖም ተራ ክዳን ተኸዲኖም ካልእ ሰብ መሲሎም ምዕጉርቶም ብኣርተፊሻል ጭሕሚ መሊኦም ቆቢዕ ማለት ጣግየት ገይሮም ጸሊም መነጸር ድማ ኣብ ዓይኖም ገይሮም መጽኡ። ኣሰላም ዓለይኩም ብምባል ሰላም ኢሎምና ኣተዉ። ድምጾም ስለ ዝፈልጦ ንግዜኡ እኳ እንተኾነ ምስንባደይ ኣይተረፈን። ድማ ኣብ ከምዚ ዝኣመሰለ ዓቢ ሽግርን ፈተናን ከለዉ ንኸባቢኦም ኣሚኖም ናይ ጸላኢ ሰራዊት እናረኣዩ ከይፈርሁ ደፊሮም ነቲ ኩሉ መንገዲ ኣቋሪጾም ክመጹ እዮም ኢለ ኣይሓሰብኩን። እንተኾነ ግን ንሶም ንዝኾነ ኣይፈርሁን እዮም። ንዝኣመኑሉ ነገር ሞት ኣሎ እንተበልዎም እኳ ይሞቱ እምበር ድሕር ኣይብሉን እዮም። ብኸምዚ ኩነታት ኣብቲ ዝደቀስኩሉ ዓራተይ ኮይነ ናብ ወገን የማን ግልብጥ ብምባል ንሰላምታ ኢደይ ዘርጋሕኩሎም። ንሶም ድማ ነቶም እናረኣዩ ዘይርእዩ ኣዒንተይ ብንብዓት ኣሰንየ ንምዝራብ ከንፈረይ ከፈትኩ። ግን ቃል ዝበሃል የለን። ዘረባ ካበይ ይምጻእ? ሽዑ ሳዳም ብምስንባድ ያ ኣላህ ያ ረቢ ኢሎም ከይወድኡ እቲ ንርእሰይ ዝሸፈነኒ ኣንሶላ ቀሊዐ ምዕጉርተይን ጸጉረይን ድማ ኣርኣኽዎም። ንሶም ድማ ናባይ ጽግዕ ብምባል ብኢዶም ንርእሰይ ክደርዙኒ ጀመሩ። ሰንቢዶምን ተገሪሞምን እቲ ጸጉርኹም ከ ንምንታይ ላጸኹሞ? ብሰንኩ ግርማ ሞገስኩም ጠፊኡ፣ ዋላስ እቲ ሕማም እዩ ከምዚ ገይሩኩም ብምባል ሓተቱኒ። በዓልቲ ቤተይ ከኣ ቅርብ ኢላ ብኣኽብሮት ሰላም ድሕሪ ምባል ንሶም ክሰምዑ እምበር ክዛረቡ ኣይክእሉን እዮም ብምባል ዘጋጠመኒ ኩሉ ሓደ ብሓደ ወታእታእ እንዳበለት ከተረድኦም ጀመረት። ኣብቲ ግዜ እቲ ልበይ ብዘይፈልጦ ሓይሊ ተመልአ። እንታይ ኮን ይብሉኒ ይኾኑ? እንታይ ከ ይገብሩኒ ይኾኑ? ኢለ ክሓስብ ከለኹ፣ ሓደ ሓይሊ ፍሉይ መንገዲ መጺኡ የጸናንዓኒ። ኣጆኻ፣ ኣነ ምሳኻ እየ እሞ ኣይትፍራህ ዝብል ቃል ይመጸኒ። ኣብቲ ግዜ ሳዳም ሑሴን ታሪኸይ ምስ ሰምዑ፣ ብኣፍንጭኦም ብዙሕ ኣየር ስሒቦም ኣስተንፈሱ እሞ፣ ህድእ ብዝበለ ኣዘራርባ፣ ንስኹም ከ ብዛዕባ እዚ ዝረኣኹሞ ኣባኹም ዝተፈጸመ ነገር እንታይ ትብሉ? ብምባል ሓተቱኒ። ኣነ ድማ ወረቐትን ፒሮን ከምጽኡለይ ኣመልከትኩ እሞ፣ ኣብቲ ወረቐት እቲ ዝተባህለ ኩሉ ቅኑዕ እዩ፣ ክቡር መራሒና፣ እንታይ ክገብር ልዕሊ ዓቕመይ ኮይኑኒ ዝብል ቃል ጥራይ ጽሒፈ ንኸንብቦ ሃብክዎም። ንሶም ድማ ብምግራም ብምድናቕን፣ ኣጆኻ፣ ንሱ ዝበለካን ዝኣዘዘካን ስምዓዮ፣ ከም ዝደለዮ ክትኮነሉ ሕራይ በሎ፣ ንምንታይ ከም ዝደለየካ እውን ሕተቶ፣ ብዝነገረካ ዘበለ ኩሉ ኣይትወላወል፣ ምናልባት ብኸምዚ መንገዲ ክትድሕን ፈቒዱ እንተኾነ እንታይ ትፈልጥ? ዝነግረካ ዘበለ ኩሉ ከይሓባእኻ ንገረኒ ኢኻ። ካብ ህዝቢ ክመጸካ ብዛዕባ ዝኽእል ዝኾነ ተቓውሞ ኣይትረበሽ። ካብዚ ንላዕሊ ተኣምራት የለን። እቲ ናቶም ኣምላኽ ኣብ ታሪኽ ካብ ዝኾነ ንላዕሊ ኢሎም ተዛሪቦም ከይወድኡ መንዲሎም ኣውጺኦም መዓስ ሰላማ ቻው ከይበሉኒ ካብ ገዛና ወጺኦም ከዱ። ዓጀብቶም እውን ንዕኦም ተኸቲሎም ወጹ እሞ ኣነን በዓልቲ ቤተይን በይንና ተረፍና። ንሳ ድማ ብሕርቃንን ብነድርን ተመሊኣ፣ "ኢሂ ርኢኹም ዶ? ሳዳም ክንዲ ምንታይ ብኣኹም ከም ዝሓረቑን ከም ዝጓሃዩን ትፈልጡ ዶ? ንማንም ዘይተንበርከኹ ናትኩም ነገር ግን ውሽጦም ኣሕርር ኣቢልዎም። ወይልኹም፣ ሰይፊ ኣብ ክሳድኩም ክውዕል እዩ። ብናትኩም ሓጢኣት ንሕና እውን ምማትና ዶ ኣይኮነን? ናይ ምስልምና ሃይማኖት ገዲፍኩምሲ ኣብዚ ዕድሜኹም ክርስትያን ምዃን የምሕረልኩም ዶ? ኣስተዕፍሩላሂ። ሓደ ኣላህኩም ኣኽቢርኩም ሰላትኩም ጌርኩም እንተ ሞትኩም ይሕሸኩም" ብምባል ዝተሰምዓ ኩሉ ገለጸት። ኣነ ድማ ዘይዛረብ ዓባስ ምዃነይ ፈሊጣያ ከምዚ ዝደፈረትኒ ብምባል ኣምሪረ ሓዘንኩ። ከም ሰበይቲ ንብዓተይ ኣፍሲሰ በኸኹ። ፍቕ ኢለ እንዳበኸኹ መተርኣሰይ ኣልዒለ ደርበኹላ። ይረዳኣያ ኣይረዳኣያ ድማ በቲ ኮልታፍ መልሓሰይ ዱዱዱዱድ ብምባል ኣእዳወይ ብምውንጫፍን ሕርቃነይ ገለጽኩላ። ንሳ ድማ ሰንቢዳ ነቲ ማዕጾ ዓጽያቶ ክትወጽእ ሰማዕክዋ። ህልኽ፣ ሕርቃን፣ ጓሂ፣ ተደፊረ ዝብል ስምዒትን ኣብ ልዕሊ እዚ ድማ ድኻም ተመሊኤ ኣብ ዓራተይ ተጋደምኩ። ድሕሪ ገለ ደቓይቕ ድማ እቲ ዘናውጸኒ ዘባሳጭወንን ከም ሰበይቲ ዘብክየንን ነገር ገና ከይዘሓለለይ ከሎ ካልእ ዘሰንብድ ነገር ኣብ ገዛይ ተፈጸመ። ጻዕዳ ከም ጸባ ዝመስል ክዳን ዝለበሰ፣ ዘብለጭልጭ ወርቃዊ ሰይፊ ኣብ ኢዱ ዝሓዘ፣ ክንፊ ዘለዎ ምልኩዕ ቆማት መልኣኽ ኣኸቲሉ መጸ። ናይ ገዛና ናሕሲ ኣይተነድለን፣ ማዕጾ ኣይተኸፍተን፣ እቲ መንደቕ እውን ኣይፈረሰን። እንተኾነ ግን ንሱ ደበኽ ኢሉ። ብስንባድን ብምግራምን ተመሊኤ፣ ሕጂ እውን ኣይገደፍካንን፣ ገዛይ ከ መን ኣርእዩካ? ከመይ ኢልካ መጺእኻ? ብምባል ሓተትክዎ። ንሱ ድማ፣ ንስኻ ኢኻ ናይ ገዛይ ኣድራሻ ጠፊእካ ዘሎ እምበር፣ ኣነ ደኣ ገዛኻ ጥራይ ዘይኮነስ ልብኻን መጀመርታኻን መወዳእታኻን ከይተረፈ እፈልጦ እየ በለኒ። ኣነ ድማ፣ እንታይ ግበር ኢኻ ትብለኒ ዘለኻ? ዶብ ሰጊርካ ሃይማኖተይ ክሒደ ሃይማኖትካ ንኽኽተል ንምንታይ ተሸግ? ኣነ ድማ፣ እንታይ ግበር ኢኻ ትብለኒ ዘለኻ? ዶብ ሰጊርካ ሃይማኖተይ ክሒደ ሃይማኖትካ ንኽኽተል ንምንታይ ተሸግረኒ ኣለኻ? ናትና ሃይማኖት ድማ ብብዙሕ ሚልዮናት ገንዘብ እኳ ዘይርከብ ናይ መወዳእታ ሃይማኖት ከም ዝኾነ ነቢና መሓመድ ኣጠንቂቖምና እዮም። ስለዚ እንተገደፍካኒ እንታይ ኣለዎ? በልክዎ። ንሱ ድማ ናባይ ክጽጋዕ ከሎ ኣብ ርሑቕ ዘሎ ብዋግዋጎ ከም ዝረአ ዓይነት ረኣኽዎ እሞ፣ ሽዑ ኣብ ናይ ርሑቕ ምብራቕ ሃገራት ዝስራሕ ናይ ሃሪ ሱፍ ዝሃቦ ዓይነት ምቾት ብዘለወን ኣእዳው ደስ እንዳበለኒ ንኣዒንተይ ክድህስሰንን ክትንክፈንን ከሎ ተሰማዓኒ። ብቕጽበት ድማ እተን ዝዖራ ኣዒንተይ ተኸፍታለይ። ሓደ ነገር ክወድቀለይ ወይ ክእለየለይ ከሎ ተዓዘብኩ። ኣብ ዘመን እርጋነይ ዝደኸማ ኣዒንተይ የሱስ ክትንክፈን ከሎ ዝርእያ ጥራይ ዘይኮናስ ዘንጸባርቓ ናይ ቆልዓ ኣዒንቲ ኮናለይ። ምሉእ ብምሉእ ድማ ክርኢ ከኣልኩ። ኣዒንተይ ምስ ተኸፍታ ንመጀመርታ ግዜ ዝረኣኽዎ ሓደ ፍሉይን ምልኩዕን ከም ጸሓይ ዝምጽዕዳው ኣንጸባራቒ ክዳን ዝተኸድነ፣ ብምድራዊ ቋንቋን ሓሳብን ንምግላጹ ዘሸግር ኮይኑ፣ እቲ ኣብ ክልቲኡ ምዕጉርቱን ኣብ መንኩቡን ወሪዱ ዝነበረ ጸጉሩ ድማ ፍሉይ ግርማ ሞገስ ሂብዎ ነበረ። እቲ ከይሰሓቐ ብፍሽኽታ ዝመልአ ዝመስል ገጹ ናብ ልቢ ሰንጢቑ ይኣቱ። እዚ ሕጂ ዝርእዮ ዘለኹ ብዓይነይ ኮይኑ ቅድም ዝረኣኽዎ ግን ብራእዩ ዝነበረ። ኣዒንቱ ከም ሉል ካብ ርሑቕ የብርሃ። በቲ ቋሕ ሰም ከብሎ ከሎ ካብ ዓይኑ ዝወጽእ ዝነበረ ናይ ፍቕሪ ብርሃን ከይተቓለሰ ማረኸኒ፣ ከይተዋግአ ድማ ሰዓረኒ። ኣእዳወይ ብምልዓል ከም ዝተማረኽኩ ገለጽኩሉ። ኣብ ህይወተይ ገይረዮ ዘይፈልጥ ነቲ ዓቢ ስሙ ጸዋዕክዎ። ካብ ውሽጠይ የሱስ በልኩሞ፣ ህይወተይ ድማ ተለወጠ፣ ተቐየረ። ምስ ጐይታይ ተዓረቕና፣ ተረታዕኩ። ካብ ዝነበርክዎ ወጺአ ኸኣ ብፍቓዱ ተማረኽኩ። ነቲ ዝደለየኒ ደለኽዎ፣ ነቲ ዘፍቀረኒ ኣፍቀርክዎ። ኣብ ትሕቲ ኣእጋሩ ድፍእ ኢለ ብምውዳቕ ድማ ኣምላኸይን ጐይታይን ብምባል ገጸይ ብንብዓት እናተሓጽበ ውሉዱ ምዃነይ ተቐበልኩ። ዝተኣስረ ገጸይ ተፈቲሑ፣ ማእሰርተይ ተበትከ፣ ጸልማተይ ድማ ተቐንጠጠ። ካብ ዓራተይ ዘሊለ ወረድኩ እሞ ከይደ ኣብቲ ኣብ ዙርያ ጐይታይ ዘሎ ብርሃን ኣተኹ። ኣብ ዙርያኡ ንገዛይ ዝመልእዎ ቀያሕቲ ነዋሕቲ፣ ኣብ ሕቖኦም ድማ ክንፊ ዘለዎም ቅዱሳን መላእኽቲ ረኣኹ። ንሱ ድማ ኣብ ማእከሎም ብግርማን ብህድኣትን ኮይኑ፣ ከም ቀስተ ደበና ዝኸበቦ ናይ ክብሪ ናይ ብርሃን ጸዳል ይረአ። እቶም መላእኽቲ ናብዝን ናብትን ይንቀሳቐሱ፣ ካብ ላዕሊ ንታሕቲ ይወርዱ፣ ከም ዝሽክርከር ከቢብ ነገር ኣብ ዙርያና ይዞሩ። ነቶም ከም ኣዕዋፍ ዝነፍሩ ዝነበሩ መላእኽቲ ንምርኣይ ርእሰይ ክዝውር ደኸመኒ። ብድሕሪኡ ኣዒንተይ ናብ የሱስ ተኺለ፣ ከብድኻ ብዝበልዕ ናይ ውሽጢ ቃና፣ "ኦ ጐይታይ" ክብሎ ገና ኣብ ኣፈይ ከይወጸ ከሎ፣ ናባይ ጽግዕ ኢሉ ኡፍ በለለይ። በጻብዕቱ ድማ ጎረረይ ዳህሰሰኒ እሞ፣ ልሳነይ ተኸፊቱ ከም ቀደመይ ክዛረብ ጀመርኩ። ሽዑ ብየማነይቲ ኢዱ ብመንኩበይ ሒዙ፣ "ቅድሚ 10 ዓመት ዝደርበኻያ ኣብ ትሕቲ መንጸፍካ ዘላ መጽሓፍ ኣውጽኣያ" በለኒ። ናይ ወደይ ህያብ፣ ናይ ንብዓቱ ፍረ፣ ናትካ ናይ ምድሓን ምስጢር ዝኾነት መጽሓፍ ኣውጽኣያ በለኒ። ብፍርሃትን ብምግራምን ተመሊኤ ድንን ብምባል ዝተኣዘዝክዎ ፈጸምኩ። በቲ ዝረኣኽዎ ሰንቢደ ኣፈይ ከፊተ ፈዚዘ ተረፍኩ። ምስትውዓለይ ምስ ተመልሰ ግና ኣልዓልክዋ። ብሓሳበይ ከኣ ናብ ርሑቕ ቦታ ኸድኩ። ብርግጽ እውን 10 ዓመት ድንን ኢለ ብዙሕ ደቓይቕ ኣሕለፍኩ። መሊሰ ድማ ክንድዚ ዝኣክል ግዜ ኣብዚ ቦታ ተቐሚጣ ከላ ክሰግድ ከለኹን ክረግጻን ከመይ ኢላ ዘይከርኳሓትኒ፣ ሓደ ነገር ኣብ ታሕቲ ከም ዘሎ ከመይ ዘይተሰማዓኒ ብምባል ተገረምኩ። ዝኾነ ኮይኑ ግን ኣልዒለ ናብ ኣፍ ልበይ ኣጸጋዕኽዋ። ከይሓሰብክዎን ከይተጸበኽዎን ገጸይ ብንብዓት ተሓጽበ። ኣብ ህይወተይ ምሉእ ክንድዚ ዝኣክል ንብዓት ካባይ ይኹን ካብ ካልኦት ሰባት ክፈስስ ርእየ ኣይፈልጥን'የ። እቲ ልዑል ጐይታ፣ እቲ ዓቢ ኣምላኽ፣ ኣነ ከይደለኽዎ ደልዩኒ፣ ከየፍቀርክዎ ድማ ኣፍቂሩኒ፣ ናቱ ገበረኒ። ኣነ ድማ ናቱ ኾንኩ። ንዕኡ ከይፈለጥኩ ዘሕለፍክዎ ናይ ዕድመ ዘመነይ ኣዝዩ ኣጣዓሰኒ። ናይ ዝሓለፈ ገዲፈ ግና ብናይ ሕጂ ተሓጐስኩ። በቃ ናይ ክርስቶስ ጥራይ ዘይኮነስ ንዕኡ እውን ምስ ክብሩ ዝረኣኹ ሰብ ኮንኩ። ናቱ ገበረኒ፣ ወደይ ድማ በለኒ። ሽመይ ለዊጡ ናይ ዘለኣለም ርስቲ ወራሲ ገበረኒ። ካብ ሎሚ ጀሚርካ ናተይ ኢኻ፣ ተድልየኒ ኢኻ። ከምቲ ምስ ኣብርሃም ዝነበርኩ፣ ቃለይ ድማ ኣብ ያዕቆብ ዘጽናዕክዎ፣ ኣባኻ ድማ ከምኡ ክኸውን እዩ በለኒ። ብምሕረተይ ካብ ቤት ሳኦል ከም ዘርሓቕኩ፣ ኣብ ቤት ዳዊት ግን ምሕረተይ ከም ዘጽናዕኩ፣ ካባኻ እውን ምሕረተይ ኣይከርሕቕን እየ። ንስኻ ናተይ ኢኻ" ድሕሪ ምባል እንዳረኣኽዎ ካብ ዓይነይ ተሰወረኒ፣ ገዲፍኒ ኸደ። ንበይነይ ድማ ምስ ንብዓተይ ተረፍኩ። እቲ ብብዙሕ ክርክር ዝኣመንክዎ የሱስ፣ ነፍሰይ ብናፍቖቱ ተቓጸለት። ደጊመ ክርእዮ ሃረር በልኩ። ፍቕሩ የብክየኒ፣ ዓመጻይ ድማ የጨንቐኒ። እዋይ፣ ዘይምፍላጥ ግን ከኣ ሎምስ ዓጊበ እየ። ዝሑል ማይ ዝጸምአት ነፍሲ ከም ዘርውያ፣ ከምኡ ናይ ልበይ ጽምኣት ብየሱስ ረወየ። ነቲ ብዙሕ ዝተኸራኸርክዎ፣ ብዙሕ ፈተኽዎ፣ ናፈቕክዎ። እንዳረኣኽዎ ክምለስ እየ ኢሉ ተሰዊርኒ። ጎይታይ፣ ናበይ ትኸይድ ኣለኻ? ምስ መን ገዲፍካኒ ትስወር ኣለኻ? ኣነኸ ምስ መን ክጸንሕ? ክሳብ ትመጻኒኸ እንታይ ይኹን? እንዳበልኩ ርእሰይ ኣብ መንጎ ክልተ ሰለፈይ ቀርቂረ ኣምሪረ በኸኹ። ልክዕ ጡጥኡ ከም ዝተመንጠለ ወይ ድማ ኣዲኡ ዝሰኣነ ህጻን ኮንኩ። እወ፣ ንየሱስ ህጻን ውላዱ እየ። ኣብ ምድረ በዳ ዝረኸበኒ፣ ኣብ ኣጻምእ ዝወለደኒ ውላዱ እየ። እሞ ገዲፍካኒ ኣይትኺድ በልክዎ። ክመጽእ እየ ኢሉኒ ምስ ከደ ደንጉዩኒ። ጎይታይን ኣምላኸይን ምስ ተፈለየኒ፣ ጸኒሐ ነታ ን10 ዓመት ኣብ ትሕቲ መንጸፈይ ዝደርበኽዋ ወደይ ዝሃበኒ ቀይሕ ዝሕብራ መጽሓፍ ቅዱሰይ ኣልዒለ ናብ ደረተይ ኣጸጋዕኽዋ። መጽሓፍ ቅዱሰይ ሒዘ፣ ንብዓተይ ድማ ኣብ ገጸይ እናወሓዘ ከሎ፣ ስድራይን ኣዝማደይን ኩሎም ብሓንሳብ ዕጉግ ኢሎም ኣተዉ። ኩሎም ኣፍጢጦም ይርእዩኒ፣ ኣነ እውን ረኣኽዎም። ሕሹኽሹኽ እውን ይብሉ ነበሩ። ኣብቲ ግዜ እቲ ውሽጠይ ብዘይፈልጦ ሓይሊ ተመልአ። ብሓድሽ ቋንቋ ተዛረብኩ። እዚ ምስ ሰምዑ ድማ ዝዓበድኩ መሰሎም። እወ፣ ንየሱስ እንተ ዓበድኩሉ እውን ይውሕደዩ። ከምኡ ኢልና ተፋጢጥና ከለና ገለ ደቓይቕ ሓለፋ። ሓደ ናይ መስጊድ ብጻየይ ዝነበሩ ዓቢ ሰብኣይ ብሕርቃን ተንሲኦም ናይታ ሃገር ላዕለዋይ ኣዛዚ ፖሊስ ብቴሌፎን ጸዊዖም ከም ዝመጹ ገበርዎም። ምስቲ ላዕለዋይ ኣዛዚ ፖሊስ ድማ ኣስታት 10 ዝኾኑ ካልኦት ፖሊሳት ነበሩ። ናይ ኩሎም ገጽ ብሕርቃን ተመሊኡ ነበረ። ኣዒንቶም ብምፍጣጥ ዘሊሎም ኣብ ልዕለይ ክወድቁን በቲ ሒዞሞ ዘለዉ ድማ ክወቕዑኒ ደለዩ። እንተኾነ ግን ንሓድሕዶም እናተጠማመቱ ናይ ሓለቖኦም ትእዛዝ ጥራይ ክጸባበዩ ጀመሩ። ናቶም ነድሪ ሓርቆትን ብስጭትን ዝዝሕል በቲ ሒዞሞ ዝነበሩ ስሕለት ምስ ዝውጋእን ደመይ ፈሲሱ ክሳደይ ድማ ተቖሪጹ ኣብቲ ምድሪ ምስ ዘንከራርውን ጥራይ እዩ። ግን ዝዛረብ የለን፣ ዝሓትት እውን ማንም ሰብ ኣይነበረን። ገዛይ ጸጥታ ወሪስዋ ነበረ። ድምጺ የለ፣ ምዝራብ ይኹን ምንቅስቓስ እውን የለን። ሰለስቲኤን ኣንስተይን ደቀይን ኣብ ጥቓይ ከለዉ፣ ካብቶም ምስቲ ላዕለዋይ ኣዛዚ ፖሊስ ዝመጹ ኣርባዕተ ፖሊሳት ንኽንርእዮ ዘፍርህ ናይ ብልሑ ጫፍ ዘብረቕርቕ ነዊሕ ሰይፊ ካብ ሰፈሩ ብቕልጡፍ መዚዞም ብምውጻእ ናባይ ተጸግዑ። እንዳደፍኡ ብልሒ ናይቲ ሰይፊ ድማ ኣብ ሕቖይ ኣጸጊዖም ካብ ገዛይ ሒዞምኒ ወጹ። እቶም ፖሊሳት ገጾም ብሕርቃን ኣፎም ድማ ኩሉ ብጸርፊ ተመሊኡ፣ በቲ ዝሓዝዎ ሰይፎም እናደፍኡ ክወስዱኒ ከለዉ፣ ብልሒ ናይቲ ሰይፊ ነቲ ዝተኸደንክዎ ክዳን ሓሊፉ ክወግኣኒ ጀመረ። ካብ ሓይሎምን ካብ ታህዋኾምን ዝተላዕለ ቃንዛይ እኳ ክነግር ግዜ ኣይሃቡንን። ብኸምዚ ዓይነት ኩነታት ብዘይድላየይ ፍቓደይን ካብ ገዛይ ወጺኤ ናይ ገዛይ ብራንዳ ሓሊፍና ነተን ሽዱሽተ ደረጃታት ክንወርድ ጀመርና። ገና ነታ ናይ መጀመርያ ደረጃ ክወርድ እግረይ ክዝርግሕ ከለኹ፣ ብድሕረይ ሓንቲ ርጉድ ዝበለት ኢድ ብኽሳደይ ሓኒቓ ንታሕቲ ገጻ ደፍኣትኒ። ነተን ዝተረፋ ሓሙሽተ ደረጃታት ድማ ቁልቁል ኣፈይ ተደፊኤ እንዳተንከባለልኩ ወረድክወን። ናይ ኣየናይ ደረጃ ጠርዚ ከም ዝሃረመኒ እኳ እንተዘይፈለጥኩ፣ ኣብ ኣፍንጫይን ግንባረይን ግና ስለ ዝተሃረምኩ ተፈጊኤ ከቢድ ቃንዛ ተሰማዓኒ። እቲ ዝተኸደንክዎ ክዳን በቲ ካብ ኣፈይን ኣፍንጫይን ግንባረይን ዝፈስስ ዝነበረ ደም ሕብሩ ፈጺሙ ተለዊጡ ነበረ። ሰማይን ምድርን ዞረኒ፣ ዘለኽዎ ከባቢ ጠፍኣኒ። ፈጺመ ሃለዋተይ ክሳዕ ዘጥፍእ ኣብ ምድሪ ተዘረርኩ። ዝኸበርኩም ተኸታተልቲ ሰማይ ቲቪ፣ ካልኣይ ክፋል ምስክርነት ኢማም ሑሴን ኣብዚ ተዛዚሙ ኣሎ። ኣብዚ ዝመጽእ ዘሎ ቀዳም ሳልሳይ ክፋል ምስክርነት ሒዘልኩም ክሳብ ዝምለስ፣ ኣብ ዘዘለኹሞ ሰላም ቅነ፣ ኣምላኽ ይባርኽኩም። ወጋሕታዩ ሓይለይ ርብርብ ኮቦርታ ምቹ ምሕናኽ እውን ይትረፍ መርገም ከይነቐልኩስ ፈጺነ ዘይዓርፍ ክርስትናይ ክጥዕመኒ ዝሓቕቦ ኣብ መከራይ ዝገድፎ መዓስ ከምኡ ዋጋ ዘኸፍል እዩ መዓስ ከምኡ ኮይኑ ዋጋ ዘኸፍል እዩ ክርስትናይ ክጥዕመኒ ዝሓቕፎ ኣብ መከራይ ዝገድፎ መዓስ ከምኡ ኮይኑ ዋጋ ዘኸፍል እዩ መዓስ ከምኡ ኮይኑ ዋጋ ዘኸፍል እዩ።